ኢህአዴግ ዝበሃል ወይ ድማ ህወደግ ዝበሃል ሰልፊ እቲ ዘለዓለ ስልጣን ዘለዎ ዋላ ብደሳለኝ ይመራሕ ኣብቲ ወታደራዊ እትዮም ላዕለወ ሰብ ስልጣን ጀነራላት ከም ሳሙራያንስ ጀሚርካ ሓለቃስታት ጀሚርካ ኣዘዝቲ ኩሉ እቲ ግንባራት እንገለን ተጋሪኦም ኣለዉ የለውን እኳ ይብለካኒ ግን ዓቕሚ ከሎ ድዩ ድፊኢት ኣሎ ድዩ ንኤርትራስ ከምቲ ቅድሚ ሕጂ ዝሓስቦ ዝነበሩ ደፊኦም ስኒ ክቋፃፀሩ ዝኽእሉ ስኒ ኣሎ ድዩ ኩናት እኳ ቀሊል ኣይኮነን ዋላ ይሃሉ ዳ እምበሪ ኩናት ጀሚርካ ትዕወተላ ናይ ከም ኩዕሶ ፀወታ እኳ وصلنا هذا كم كعسة صوتها خوينا حدا قلنا يا مالتي نعم دوقع نعنا يزوقع سني كان حتى كاي ግን ዝኾነ ነገር ኩናት ጽቡቕ ኣይኮነን ብሰላም ክፍታሕ ይትዘገድስ ሰላም ዝበለጽ ፍላይ ምስ ጎረቤትካ ሕጂ ግን እንታይ እያ ንኽብል ወያነን ገዛእሳ ዓቕሊ ጽበት ኣትያላ ዓቕሊ ጽበት ኣትያላ ኣይትን እያ ንኣብነት ሕጂ ሓደ ቆልዓ ከም ምሳሌ ክበካ ኣቦና ድዩ እንድሕር ተፋቲሖም እንታይ ይኸውን ኣይምሰድዩ ኣይምሰብኡ ላንጋ ይኸውን ኣከይዶ ወያነ ድማ ከምኡ ኮይና ዘላ ሕጂ ኣይምሰም ሓራይ ህዝቢ ምሓራ ህዝቢ ኦሮሞ ዝገታት ኩሉ ፍጹም ፎጨርቅ ከይልዋ ናቱ ዝኾነ ኢትዮጵያዊ ንስርዓት ወያነ ዝፈቱ ኣደገ ዘለኹን ኣብ ውሽጢ ይኹን የለን ህዝቢ ይኽለካ ዘሎ ኦኬ እቲ ሰራዊት ንገዛእ ርእሱ ኸመን እቶም ላዕለወ ሰበ ስልጣናት ካብ ኣዘዝቲ ብርጌድ ንላዕሊ ነቲ ቦታ ሒዞም ኣለዉ እቲ ተራ ወታደር ግን ኣካል ናይ ኦሮሞ ኣካል ናይ ኣምሓራ ስለ ዝኾነ ከመይ ገይሩ ካብቲ ውትድርና ዓለም ይሃድን ከመይ ገይሩ ካልእ ስርዓት ይመፅኦ ዳ ኣይትፅቢቱ እምበሪ ነዚ ስርዓት እዚ ከመይ ገይረ የደልድሎ ከመይ ገይረ ይዕውቶ ዝብል ኣተሓሳስባ ኣብቲ ሰራዊት ምን የለን ስለዚ ወያነ ኣለዉ ክትብሎም ኣይትኽእልኒ ካብ ስርዓት እዚ የለውም ማለት እዩ እወ ካልኣይ ነገር ድማኒ ብዓለም ዝፈጠርዎ ጉዳይ እቲያ ትግራይ ትበሃል ጥራይ ከም ዓዶም ዝወስድዋ እቲያ ኢትዮጵያ ትበሃል ሽንዳ ኢትዮጵያ ዝብልዋ ዘለዉ ነብሶም ዝብላ ዳንበሪ ኩሉ ሃቶም ኩሉ ትሕዝቶና ኢትዮጵያ ናበይ ግዒዙ ዘሎ ናብ ትግራይ ግዒዙ ዘሎ እሞ እዚ ኩሉ ምሁር ኤርትራዊ እዚ ኩሉ ምሁር ሶሪ እዚ ኩሉ ምሁር ኢትዮጵያዊ እዚ ኩሉ ህዝቢ ዓለም ዓይን ዕሙት ድዩ ይሪኦ እኳ ኣሎ ከመይ ትገብር ዘላ ወያነስ ሪኦ እኳ እዩ ዘሎ ኢትዮጵያዊ እንታይ እዚ ሃብቱ ከመይ ይምዝመዛሎስ ይሪኦ እኳ ኣሎ ስለዚ ኣይ ምሰም ሓራይ ኣላ ኣይ ምሳና ኣላ ከምቲ ዝበልኩ ዓንቶ ይምሳለ ወያነ ብዚኣ ሰዓት እዚኣ እንታይ ኣደላ ኣቦኡን ኣዲኡን ዝተፋትሐ ቆልዓ ኮይና ኣብ መንጎ ጠጠው ኢላ ኣላ ስለዚ ኣብ ከምዚ ዓይነት እዚ ኣዕመልዋ ኮይና ንኤርትራ ሙሉእ ክትቋፀር ስል ተኽእሎ የብላ ኦኬ ሞንድዕር ሓገዝ ካብ ኣሜሪካ ተዋሂባከ ኣብ ታሪክ ዓለም ብሓገዝ ዝተዓወተት ወታደራዊ ግጥም የለን ብሓገዝ ግዝያዊ ሕጂ ተዓዊቶም እዮም ሊብያ ነቲኦም ኣንጻር ገዳፊ ምሽ ሓጊዞም ኣብ ሊብያ ተዓዊቶም ነቲ ዓዲ ፋሕፋሕ እቲዮም ላ ሽግር እቲዮም ላ መን ተዓዊቶም እቲዮም ኣሜሪካ ወይ ንሕና ንዛረብ ዘለና እኳ ህዝቢ ትግራይ ኢና ንዛረብ ዘለና ሕጂ ህዝቢ ኢትዮጵያ ንብለን ሕጂ ኣብ ሊብያ ዘለኹ እንድሕር ሓገዝ ተዋሂቦም ካብ ኣሜሪካ ከምኡ ኸማን ንዓና ክጋጥመና ክእል እዩ ኣነ ንዑ እየ ዝፈርሕ ብዛዕባ ናይ ኮም ክትሓተኒ ዘለኻ እኳ ሕጂ ብዛዕባ ወያነ ኢኻ ትሓተኒ ዘለኻ ፈላሊኻ ራእዮ ትሕቱኻ ሰሚዕኻ ኣለኻ ብዛዕባ ወያነ እንታይ እያ ኢትዮጵያ እዚኣ ኣሜሪካ ሓጊዛቶም ክዕወቱ ክእሉ ዶ ኣብ ባይታ ኣለዉ ድዮም እየ ዝብለካ ዘለኹ ኣነ ሰሚዕኻ ኣለኻ ናባና እኳ ኮንካ ሰጊድካ ዘለኻ ኣብ ንሕና ብነንሕድና እንታይ ክገብረና ኣሜሪካ ኣትወዲ ኣይኮንካ ትዛረበን ዘለኻ እቲ ዛረበን ዘለኻ ሕጂ ኣብቲ ናይ ወያነ ኩነታት እዮም ስለምንታይ እዮም ናብ ጾረና መሪፆም ስለምንታይ እንታይ ዓይነት 13 ሳንዲያ ተመግጽ ይፈለጥ ኦኬ ኣበይ ኣገጸርካ ጸኒሕ ሰሚዕኻ ኣለኻ ኣበይ ኣገጸርካ ጸኒሕ ዓቕሚ ከለዎም ዶ እንተ ደኣ ደትዕወቱ ጾረና ደዳኣቱኸ መቆጸሉ ዶ ነይሮም
أنا عام يبلون كأصله زخلوا له من قدس أكلون يبلا أنا ناتو أبزوان ز أبيتا زلوا نايوياني بوليتيكاون وتدراون سنة حساباون نتهزبن سلئت نتهزبن نخومو زبوقسم وين نخومو كأصلهم زخل مدرخ أيقونه نالبات حاجز ناي أمريكا كله خيل حاجز ناي هجرات أوروبا كله خيل حاجز كال خيل ونحنا تمكرنا كم سنة في اللي أنا خم تجادلي متزبل عمي حاجز بحاجز تعوته وتدرع عمي حاجز كم ناي درجنا على حاجز تحجز يلن كم ناي درجنا على أسعار زلوا زنبورا يلن كم ناي درجنا على مكر سراوي زنبورا يلن أو أفريقيا تي قدامي ددي كنت كلاي سايز سرع سراويت بعام بعدكيو قدم بأمريكا دحراي بروسيا زعت سراويتو